test. I better not text or I'll come off desperate. But if I lay down and I play dead and I stay dead, baby, you'll get sick of being the monster. ሰላም ክቡራት ተኸታተልቲ CM ኤክስትራ ሾው ስፖርት፣ እንኳዕ ናብ ናይ ሎሚ መደብ ስፖርት ብደሓን መጻእኩም። ሎሚ ኣብ ኩዕሶ እግሪ ዝተፈጥሩ ዜናታት ሒዝናልኩም ቀሪብና ኣለና። If I lay down and I play dead and I stay dead, baby, you'll get sick of being the monster out of my head, under my bed. Think you're something out of my ቀዳማይ ኣብ ልዕሊ ኮኸብ ኣሜሪካ ክሪስትያን ፑሊሲች ዝወርድ ዘሎ ትሪ ዝመልኦ ነቐፌታን መልሱን ክንድህስስ ኢና። ቀጺልና ናብቲ ኩላትና ንጽበዮ ፕሪምየር ሊግ ክንሰግር ኢና። ክኢላታት ቢቢ ስፖርት ንዋንጫ መን እያ ክትወስዶ ኢሎም ይግምቱ? ሊቨርፑል ድያ ወይስ ኣርሰናል? ኣብ መወዳእታ ድማ ጆን ባርነስ ብዛዕባ ኣካይዳ ኣሌክሳንደር ኢሳቅ ዝሃቦ ርእይቶ ክንሰምዕ ኢና። ምሳና ጽንሑ። If I lay down and I play dead and I stay ክሪስትያን ፑሊሲች ሉስሉስ ተባሂሉ ይውቀስ። ኮኸብ ኤሲ ሚላን ጋንታ ኣሜሪካን ክሪስትያን ፑሊሲች ኣብዚ ክረምቲ ካብ ዋንጫ ወርቂ ጎልድ ካፕ ዓዲ ብምውዓሉ ኣብ ልዕሊኡ ከቢድ ነቐፌታ ይውሕዝ ኣሎ። እዚ ዛዕባ ዝያዳ ዝተጓሃረ ድማ ኣብታ ብዛዕባ ህይወቱ ተዳለወት ዶኩመንታሪ ፊልም ነቲ ውሳንኡ ንነብሰይ ክጥንቀቐላ ስለ ዝነበረኒ ክብል ድሕሪ ምግላጽ እዩ። ንሱ ን10 ዓመት ንሃገራዊት ጋንታ ዝገበርክዎ ኩሉ ረሲዖም ኣብ ልዕለይ ርእይቶ ይህቡ ኣለዉ ክብል ምውቃሱን ደገፍቲ ኣሜሪካ ዝያዳ ኣሕሪቖም እዩ። ብዙሕ እዩ፣ ኣብ ነብሲ ወከፍ ጸወታ ክትጻወት ኣጸጋሚ እዩ ኢሉ ፑሊሲች። ማለተይ ቶን ዝኸውን መጉዳእቲ ትርኢ ኣለኻ፣ ግን ከምዚ እዩ ዘሎ። እዚ እዩ እቲ ቢዝነስ፣ ሰባት ክንጻወት ክርእዩና ይደልዩ። ንርእሰይ ዝበለጸ ነገር ክገብርን ንሓንሳብ ንነብሰይ ክጥንቀቕን ክመጽእ ዝነበርኩ ውሳነ ጥራይ እዩ ዝመስለኒ። ግን ኩሉ ሰብ ኣብ ልዕለይ ርእይትኡ ዝነበሮ ይመስለኒ። ብናተይ ኣረኣእያ ድማ በቃ ብብዙሕ መንገዲ ኣኽቢሩኒ። በቃ ን10 ዓመት ነዛ ሃገራዊት ጋንታ ዝገበርክዎ ምሉእ ብምሉእ ረሲዑኒ ይመጥጥ ኢሉ መለሰሉ። ይኹን እምበር ቁንጣሮ ናይቲ ሰነዳዊ ፊልም ናብ ማሕበራዊ መራኸቢታት ምስ ተዘርግሐ ኣሜሪካውያን ደገፍቲ ኩዕሶ እግሪ ነዚ ወዲ 26 ዓመት ተጻዋታይ ንነብሱ ከም ግዳይ ቀቢኡ ክብል ኣብ ዝኸሰስዎ ልስሉስ መርገጺኡ ቀዲዶምዎ። ሓደ ኣድናቒ ኣብ ማሕበራዊ መራኸቢታት ሕብረተሰብን ትምህርትን ኣብ ዝሓለፈ 10 ዓመታት ዝፈጠሮ ግዳይ ኮምፕሌክስ መሳጢ ስነ ኣእምራዊ ርድኢት ክብል ጽሒፉ። ፑሊሲች እቲ ዝወሓደ ካሪዝማቲክ ኣትሌት እዩ ዝመስለኒ። ከመይ ዝበለ ሰብ ኣብ ኢጣልያ ንሓደ ተጻዋታይ ሚድ ቴብል ዶኩመንታሪ ፊልም ምቕራጽ ጽቡቕ ሓሳብ መሲልዎ ፈጺመ ኣይፈልጦን እየ። ካልእ ድማ ነቲ ኣብ ኤክስ ዝነበረ ክሊፕ መልሲ ሂቡ። ፑሊሲች ኣብ ዝዛረበሉ እዋን ዝገደደ ይገብሮ፣ እቲ መሰልን ምሕንጣጥን ኣዝዩ ዘይፍቶ ይገብሮ ክብል ሳልሳይ ደጋፊ ነቒፉ። ነዚ ክቕይሮ ተስፋ ገብር፣ ኣብ መወዳእታ ዋንጫ ዓለም 2026 ምስ USMNT ኣብ ሜዳ ዕድሉ ክኸውን እዩ። ዋላ ከምኡ ይኹን እቲ ጉድኣት ካብ ሜዳ ወጻኢ እዩ ተፈጺሙ። ድሕሪ ሕጂ ኣይክእልን እየ፣ እቲ ምሕንጣጥ፣ እቲ መሰል፣ እቲ ድኻም፣ ኣነ ቲያትር። ሓደ ተስፋ ዝቖረጸ ደጋፊ ኩዕሶ እግሪ ተቖጢዑ። እወ፣ ብርግጽ ኣብ ትሕቲ ማይክሮስኮፕ ኢኻ ትነብር፣ ብሉጽ ተጻዋታይ ሃገር ኢኻ። ምስ ኩለን ካልኦት ኩዕሶ እግሪ ሃገራት ክነጻጸር ከሎ ድማ ኣዝዩ ቀሊል እዩ ዘለካ ኢሉ መለሰሉ። ካልኦት ድማ ንነቐፍቲ ውሳኔኡ ምምላስ ፑሊሲች ክወስዶ ዝኽእል ዝኸፍአ ስጉምቲ ምዃኑ ይኣምኑ ነበሩ። እዚ እቲ ዝኸፍአ ክገብሮ ዝኽእል ነገር እዩ ኢሉ ሓደ። እዚ ዶክ ድማ ክሳብ ሕጂ ክንደይ መሰል ከም ዘለዎን ንሱን ንኹሉ ኣብ ከባቢኡ ዘሎ ሰብን ካብ ካልኣይ ምርኣይ ሓሊፉ ካልእ ዝገብሮ የለን፣ ግዳይ ይገብሮ ኢሉ መለሰሉ። ክርስቲያን ፑሊሲች ብርሑቕ እቲ ዝበለጸ ዘይጽወር ኣትሌት እዩ። እዚ ቀልደኛ ኣብ ኩሉ ዝከኣል እዋን ግዳያት ብምጽዋትን ኣብ መራኸቢ ብዙሃን ንነብሱ እናገደደ ብምምሳል የቀጽል ኣሎ። ካልእ ተሰማሚዑ፣ እዚ ወዲ ኩሉ ግዜ መመኽነይታ ኣሎ። ሓለቓ ጋንታ USMNT ልስሉስ ክኸውን የብሉን። እታ ጋንታ ሓለቓ ጋንታኣ ከምዚ ክሳዕ ዝገብር ትበስል እያ። ሳልሳይ ካብ ዋንጫ ዓለም ንሓደ ዓመት ጥራይ ኣጠንቂቑ። ብዛዕባ ገለ ካብቶም ኣብ ዕረፍቲ ዘለዉ ደቂ ተባዕትዮና ኣብ ወርቂ ዋንጫ ክጻወቱ ዘይምድላዮም ካብ ምሕሳብ ዓዲ ይውዕልን የሕርቐኒ ኣሎ ክብል እዚ ኣጥቃዓይ ኤቨርተን ነበር ገሊጹ። ካልእ ተጻዋታይ ናብ ምሁር ዝተቐየረ ኣሌክሲ ላላስ እውን ኣብ ጎላዞ ኔትወርክ ኣብ ዝተኻየደ ኮል ኢት ዋት ዩ ዋንት ዝብል ፖድካስት ኣብ ልዕሊ ፑሊሲች ተደራሪቡ። ብዛዕባ ብቕዓተይ ክትዛረብ ትኽእል ኢኻ፣ ዝደለኻዮ እንተኾነ ግን ብፍላይ ኣብ ልዕሊ ሃገራዊት ጋንታ ዘለኒ ተወፋይነት ኣብ ሕቶ ምልክት ምእታው ብናተይ ኣረኣእያ እዚ ካብ መስመር ወጻኢ ኢሉ ላላስ። እቲ ኣዝዩ ዘሕርቕ ነገር እምበልኩም ንዓይ ድማ እቲ ዝዓበየ ፖሊስ ኣውት ካብ ኩሉ ግዜ ብፍላይ ትፈልጡ ዶ ኩሎም ምሁራት ኣይደልይዎን ክብሉ ምስ ዝደልዩ። ልቢ ነበሮምን ትፈልጡ ኢኹም ኣብ ዘመንና ንቃለስ ነይርና ኣብቲ ሜዳ ድማ ምሞትና ክብል ፑሊሲች ኣብቲ ኣብ መጀመርታ ናይዚ ሓጋይ ዝተቐድሐት ሻምናይ ክፋል ናይቲ ዶክመንታሪ ተዛሪቡ። ኣህጉራዊ ወዲ ጋንትኡ ቲም ዌህ ንፑሊሲች ነቶም እኩያት ተንተንቲ ክሃርሞም ከሎ ደጊፍዎ። እቶም ወዲ ቸክ ይሃድኑ ኣለዉ፣ ንዓይ ድማ ብቕንዕና ክዛረብ እንተኾይነ ተጻወትቲ ስለ ዝነበሩ ክትሃርም ከለኻ ከመይ ከም ዝመስል ድማ ይፈልጡ እዮም ኢሉ ዌህ። እቶም ተገልሚጦም ኢድካ ጨቢጦም ምሳኻ ምሕዝነት ክገብሩ ዝፍትኑ ደቂ ተባዕትዮ እዮም። ፖቸቲኖን USMNTን ዝመጽእ ዓመት ኣብ ሜዳ ንዝካየድ ዋንጫ ዓለም ኣብ ዝዳለውሉ ዘሎ እዋን ናብ ወሳኒ ዓመት ይኣትዋ ኣሎ። ትንበያ ፕሪምየር ሊግ 2025-2026 መን እያ እታ ተቐዳዳሚት? እወ፣ ፕሪምየር ሊግ ተመሊሱ ኣሎ። እሞ ኸም ኣብዚ ዓመት መን እያ ዋንጫ ክትወስድ? ክኢላታት BBC ስፖርት ትንበይኦም ሂቦም ኣለዉ። ሊቨርፑል፣ መብዛሕትኦም ክኢላታት ቻምፒየን ዝሓለፈ ዓመት ሊቨርፑል ዋንጫ ክትከላኸል እያ ኢሎም ይኣምኑ። ኣለን ሸረር ዝሓለፈ ዓመት ዝገበርዎ ነገር እንተሪእካ ሕጂ እውን ተፈተውቲ እዮም ክብል እንከሎ፣ ዋይን ሩኒ ድማ ንኣሌክሳንደር ኢሳቅ እንተምፅኦ እሞ ደው ዘብሎም የለን ይብል። ብርግጽ ንፍሎሪያን ዊርትስ፣ ጀረሚ ፍሎፒሞንግን ዝኣመሰሉ ተጻወትቲ ምምጽኦም ዝያዳ ኣሐይልዎም እዩ። ኣርሰናል ድሕሪ ክልተ ተኸታታሊ ዓመታት ካልኣይ ደረጃ ምውጽኣ፣ ኣርሰናል ሕጂ እቲ ዝደለየቶ ኣጥቃዒ ቪክቶር ጆከርስ ረኺባ ኣላ። ማርቲን ኪዮን እቲ ንዓወት ዘድሊ ጽኑዕ ህንጻ ድሮ ኣለዎም ይብል። ምምጻእ ማርቲን ዙብመንዲ ኣብ ማእከል ሜዳ እውን ዓቢ ተወሳኺ ሓይሊ እዩ። ማንቸስተር ሲቲ ድሕሪ ኣርባዕተ ተኸታታሊ ዓመታት ዋንጫ ምውሳዳ ዝተሰዓረት ሲቲ ሕጂ ቆሲላ ኣላ። ፖል ሮቢንሰን ቆሲላ ሲቲ ሓደገኛ ይብል። ምስ ሓደስቲ ፈረምታ ንዋንጫ ክትምለስ ክትቃለስ ምዃና ርጉጽ እዩ። ቸልሲ ድሕሪ ምዕዋት ዋንጫ ዓለም ክለባት፣ ቸልሲ ብመንእሰያት ዝተመልአት ሓያል ጋንታ ሒዛ ትቐርብ ኣላ። መብዛሕትኦም ክኢላታት ኣብ ራብዓይ ደረጃ ከም ትዛዝም ይግምቱ። ሓደሽቲ ሕግታትን ቴክኖሎጂን ኣብ ፕሪምየር ሊግ። ኣብዚ ዓመት ገለ ሓደሽቲ ነገራት ክንርኢ ኢና። ሕጊ ሸሞንተ ካልኢት። ሓላው ልዳት ንልዕሊ ሸሞንተ ካልኢት ኩዕሶ ሒዙ እንተጸኒሑ፣ ንተጻራሪት ጋንታ ማእዘን ኮርነር ክወሃብ እዩ። ሓለቓ ጋንታ ጥራይ፣ ካብ ሕጂ ንደሓር ሓለቓ ጋንታ ጥራይ እዩ ናብ ዳኛ ቀሪቡ ክዛረብ ዝፍቀዶ። ሬፍ ካም፣ ዳያኑ ኣብ ዝተመርጹ ጸወታታት ኣብ ክዳውንቶም ካሜራ ክገብሩ እዮም። እዚ ንተዓዘብ ቴሌቪዥን ፍሉይ ምርኢት ንምሃብ እዩ። ጆን ባርነስ ኣካይዳ ኢሳቅ ኣይርድኣንን። ኣብ መወዳእታ ጆን ባርነስ ብዛዕባ እቲ ናይ ኣሌክሳንደር ኢሳቅ ናብ ሊቨርፑል ናይ ምግዓዝ ወረ ሓያል ርእይቶ ሂቡ ኣሎ። ባርነስ ኢሳቅ ናብ ሊቨርፑል ምምጽኡ ንጋንታ ክሕግዛ ከም ዝኽእል እናኣመነ፣ ነቲ ኣካይድኡ ግን ብትሪ ይነቕፎ። ኣብ ስታዲየም ዌምብሊ ኣብ ዝተኻየደ ሽልማት ኩዕሶ እግሪ ግራስሩትስ 2025 ፍሉይ ጋሻ ኮይኑ ዝተዓደመ ጆን ባርነስ፣ እቲ ቀንዲ ዕላማ ፕሮፌሽናል ተጻወትቲ ምፍራይ ዘይኮነስ፣ ን99 ሚእታዊት ካብቶም ህጻናት ናይ ምጽዋት፣ ምዕባይን ምምሃርን ዕድል ምሃብ ምዃኑ ብምግላጽ፣ ንኣገዳስነት እቲ ስፖርት ኣብ መባእታ ደረጃ ኣስሚሩሉ። ባርነስ ንፌደሬሽን ኩዕሶ እግሪ እንግሊዝ፣ FAን ነቶም ወለንተኛታት ነዚ ዕድል እዚ ስለ ዝፈጠሩ ኣመስጊንዎም እዩ። ስድራ ቤት ኩዕሶ እግሪ ብዛዕባ ሱፐር ስታራት ጥራይ ከም ዘይኮነ ዝርድኣ ሶሻሊስት ክለባት እየን ዝበላ ባርነስ፣ እቲ ሓቀኛ መንፈስ ናይቲ ስፖርት በዞም ኣብ መሰረታዊ ደረጃ ዝሰርሑ ሰባት ከም ዘንጸባርቕ ገሊጹ። ድሕሪኡ እቲ ዕላል ናብ ናይ ሊቨርፑል ናይ ሓጋይ ንጥፈታት ዝውውር ተጻወትቲ ተቐይሩ። ብፍላይ ድማ ብዛዕባ እቲ ካብ ኒውካስል ዩናይትድ ናብ ሊቨርፑል ክግበር ይሕሰብ ኣሎ ዝበሃል ዘሎ ዝውውር ኣሌክሳንደር ኢሳቅ ተላዒሉ። ባርነስ ነዚ ኣመልኪቱ፣ ሓደ ተጻዋታይ ንሓደ ምቅያር ክብል ዘይምልማድን ጸቕጢ ምግባርን ኣነ ዓቢ ደጋፊ ኣይኮንኩን ክብል ሓሳቡ ገሊጹ። ኣስዒቡ ድማ፣ ምስ ሓደ ክለብ ትጻወት እንተኾንካ ንፉዕ ኣባል ጋንታን ጽቡቕ ባህርን ክህልወካ ሓላፍነት ኣለካ ኢሉ። ኢሳቅ ንሊቨርፑል ዓቢ ተወሰኽቲ ሓይሊ ክኸውን ከም ዝኽእል እኳ እንተኣመነ፣ እቲ ተጻዋታይ ነዚ ዝውውር ንምስኻዕ ዝኽተሎ ዘሎ ኣገባብ ግን ከም ዘይፈተዎ ብንጹር ኣቐሚጡ። እዚ ዘመናዊ ኩዕሶ እግሪ እዩ፣ ስለዚ ክንለምዶ ኣለና ክብል ዛዚሙ። ኣብ መወዳእታ ባርነስ እንደገና ናብቲ ቀንዲ ርእስቲ ተመሊሱ። ንፕሮፌሽናል ተጻወትቲ ክኾኑ ዘይኮኑ ህጻናት ዕድላት ክትቦም ኣለካ፣ ኩሉ ነገር ብዛዕባ ዕድል እዩ ብምባል ንኣገዳስነት ስርሓዊ ኩዕሶ እግሪ ደጊሙ ኣረጋጊጹ። ሸፋቱ መንበሪ ገዛ ኣብ ዝዘምትሉ ዘለዉ እዋን ኣዳራሽ ሽሙያት ተጻወትቲ ኣንድሬ ጆንሰን ናይ መወዳእታ ኮኾብ NFLን ኮይኑ ገዝኡ ተሰሪቑ። እዚ ዋይድ ሪሲቨር ነበር ምስ ከም በዓል ትራቪስ ኬልቸ፣ ጆ ብሮው፣ ፓትሪክ ማሆምስን ሉካ ዶንቺችን ተጸንቢሩ ኣብዚ ቀረባ እዋን ዝተሰርቀ ስፖርተኛታት እናዓበየ ይኸይድ ኣሎ። ጆንሰን ምስ ቴክሳሳውያን ንልዕሊ 10 ዓመት ዘሕለፈን ዝሓለፈ ዓመት ኣብ ፕሮ ፉትቦል ሆል ኦፍ ፌም ዝኣተወን ኣብ መወዳእታ ዝሓለፈ ወርሒ ኣብ ቴክሳስ ገዝኡ ክስረቕ ርእዩ። ብመሰረት ጸብጻብ KPRC ገበኛታት መስኮት መደቀሲ ክፍሊ ምስ ሰበሩ እቲ ገዛ ተሰሪቑ ኢሉ። እቶም ሸፋቱ ካብ ሞያ ጆንሰን ኣብ ኣዳራሽ ስሙያት ሰባት ዝተረኸበ ስልማት ሰዓታትን መዘከርታታትን ኩዕሶ እግርን ሒዞም ተበጊሶም። እቲ ወዲ 44 ዓመት መንእሰይ ነቲ ስርቂ ንፖሊስ ከም ዝሓበረን ኣብ ልዕሊ እቶም ተሓተቲ ገበናዊ ክሲ ከቕርብ ድሌት ከም ዘለዎን ይንገር። ኣብ ዝሓለፈ ዓመት ሓያሎ ዓበይቲ ስሙያት ስፖርተኛታት ኣብ ጽርግያ ጸወታታት እናተጻወቱ ከለዉ ተሰሪቖም እዮም። ኣብ ወርሒ ለካቲት ንድሕሪት ተመሊስና ፖሊስ ንሸውዓተ ኣባላት ገበን ደቡብ ኣሜሪካ እዮም ዝበሃሉ ሰባትን ንከም በዓል ብሮ ማሆምስን ኪልሰን ዒላማ ብምግባር ድሕሪ ምፍራስ ክሲ ኣቕሪቦምሎም ነይሮም። ኣብ ዝሓለፈ ወርሒ ሰበ ስልጣን ኒውዮርክ ኣብ መርመራ ምፍራስ ገዛ ብሮ ዓብዪ ስርሒት ኣመዝጊቦም። ሓደ ወናን ድንኳን ዕዳጋ ካብ ንብረት ስፖርተኛታት ዝተሰርቀ ኣቑሑት ብምዕዳግን ብምሻጥን ገበኑ ተኣሚኑ። ጆንሰን ዕላማ ከም ዝተገበረሉ ዝገልጽ ዜና ራፐር ሊል ኬክን ኣብ ማሕበራዊ መራኸቢታት ቪድዮ ምስ ኣውፅአ ጥራይ እዩ። እቲ ራፐር ኣብ ኢንስታግራም ኣንድሪ ጆንሰን ሓወይ ኢሉ፣ እታ ቀለቤት ስልማት ጥራይ ኣይኮነትን፣ ሕድሩ እያ፣ መፈጠሩ እያ፣ ስድሩ እያ። ናይ መጀመርታ ናይ ሂውስተን ቴክሳስ ኣዳራሽ ስሙያት እዩ። ህይወቱ ኣብዚ ወፊዩ፣ ሞይኡ ኣብዚ፣ ከምኡ እውን ኣብዚ ከም ሂውስተናዊ ኮይኑ ይነብር። እዚ ድማ ኣዝዩ ኣገዳሲ ይገብሮም። ሰብኣይ ንሕና ስድራ ቤትን ናይ ስድራ ቤት መልእኽቲ እዩ። ኣብ መወዳእታ ሰሙን ሓደ ሰብ ናብ ገዛ ሓወይ ሰቢሩ ኣትዩ፣ ንሕድሩ ዝውክሉ ንውፍይነቱን ንጻዕሩን ስድሩን ዝውክሉ ገለ ነገራት ወሲዱ። ንሱ ድማ ክንመልሶ ኣለና። እዚ ከም መኪና ወይ ማልያ ተንጠልጢሉ ዘሎ ኣይኮነን፣ እዚ ንሞይኡን ንስድሩኡን ዝውክል እዩ ብሓቂ ኢሉ መለሰሉ። ሊል ኬክ ኣስዒቡ፣ ከም ስድራ ቤት ሂውስተን ተኣኪብና እዝንና ኣብ ጽርግያ ኣቐሚጥና፣ ከም ስድራ ቤት ሂውስተን ኣፍንጫና ኣብ መሬት ኣንቢርና፣ ነዞም ኣቑሑት መን ከም ዝረኽቦም ፈሊጥና ኣመልኪትና ናብ ሓውና ንመልሶም። ካብ ገለ ገንዘብ ንላዕሊ ኣዝዮም ዝውክሉ እዮም። ንሱ ስድራ ቤት፣ ንሕና ስድራ ቤት ኢሉ መለሰሉ። Better not text or I'll come off desperate. But if I lay down. መደብና ክሳብ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎም ዘዳለናዮ ትሕዝቶ ኣብዚ ንዛዝም። ሰላም።